الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، السلام عليكم ورحمة الله وبركاته. ሕስኑል ሙስሊም መበል 23 ክፋል መጨረሻ እትኸውን ዘላ። ኣብ ምንታይ በፂሕና ነርና? ኣብ ዱዓ፣ ما يقول لرد كيد مردة الشياطين፣ ንናይ ሸያጢን ከይድ ናሃቶም እቶም ሕማቕ ዝገብሩ ንመከላኸሊ أعوذ بكلمات الله التامات ዝብል መጠረሽታ ጠጠው ኣቢልና ነርና ማለት እዩ። ሕጂ ከዓኒ ኣብ ቁፅሪ 129 الاستغفار والتوبة ዝብል ማለት እዩ። እዚ ከዓ ብዛዕባ እስትግፋር ምግባርን ተውባ ምግባር ማለት እዩ። قال رسول الله صلى الله عليه وسلم፣ እንታይ ኢሉ ረሱሉላህ? والله إني لأستغفر الله وأتوب إليه في اليوم أكثر من 70 مرة። እዚ ጠብዓን ረሱል ሰለላሁ ዐለይሂ ወሰለም ዝገብሮ ዝነበረ ማለት እዩ። ብዛዕባ እዚኣ ከዓ ካሳ ማለት እዩ ኣብ መጠረሽታ ዘላ። ሓደ ሰብ ኩሉ ግዜ እስትግፋር ክነብዝሕ ከም ዘለና፣ ተውባ ክንገብር ከም ዘለና፣ ለኣኑ ደቂ ሰባት ኮይና ብዙሕ ማዕስያ፣ ብዙሕ ዘንቢ ስለ ንገብር ማለት እዩ። قال رسول الله صلى الله عليه وسلم، والله إني لأستغفر ኢሉ ረሱል ሰለላሁ ዐለይሂ ወሰለም፣ ወላሂ ኣነሲ እስትግፋር ይገብር እየ። እስትግፋር ማለት ኣስተግፊሩላህ፣ ንረቢ ተስተግፍር ማለት እዩ። ካብቲ ዘንብኻ أستغفر الله وأتوب إليه، أستغفر الله وأتوب إليه ማለት እዩ። في اليوم أكثر من 70 مرة፣ ኣብ መዓልቲ ሲ ካብ 70 ግዜ ንላዕሊ፣ ካብ 70 ግዜ ማለት እዩ ንላዕሊ ሲ أستغفر الله وأتوب إليه، أستغفر الله وأتوب إليه، أستغفر الله وأتوب إليه ይብል እየ ኢሉ ነቢ ሙሓመድ ሰለላሁ ዐለይሂ ወሰለም ማለት እዩ። ድሕሪኡ وقال صلى الله عليه وسلم، يا أيها الناس، توبوا إلى الله فإني أتوب في اليوم إليه 100 مرة። ኣንቱም ህዝቢ፣ ኣንቱም ሰባት ኢሉ ማለት እዩ ረሱል ዐለይሂ ሰለም ቀፂሉ፣ ኣነስ ኢሉ፣ يا أيها الناس توبوا إلى الله፣ ናብ ረቢ ተመለሱ። فإني፣ ኣነ ንባዕለይ ኢሉ፣ أتوب إليه፣ ይምለስ እየ ናብ ረቢ፣ ተውባ ይገብር፣ في اليوم إليه 100 مرة፣ ያኒ 100 ግዜ ንረቢ أستغفر الله وأتوب إليه ተውባ ይገብር ማለት እዩ። في اليوم إليه 100 مرة፣ 100 ግዜ። ቀፂሉ 250 ዘሎ ዱዓ ማለት እዩ። وقال صلى الله عليه وسلم، من قال أستغفر الله العظيم الذي لا إله إلا هو الحي القيوم وأتوب إليه غفر الله له وإن كان فر من الزحف። ኣላህ ስብሓነ ወተዓላ ሲ ሓደ ሰብ أستغفر الله العظيم الذي፣ ኣስተግፊሩላህ ሓደ ጎይታ ዓዚም ዝኾነ፣ الذي لا إله إلا هو፣ ብጀክኡ ካልእ ዘየለ፣ ካልእ ኢላህ ዘየለ፣ هو الحي، لا إله إلا هو الحي፣ ኩሉ ግዜ ሓይ ዝኾነ ጎይታ፣ القيوم፣ ቀይም ዝኾነ፣ وأتوب إليه፣ ኣነ ናብኡ ይምለስ ኢልካ እንድሕር ኣብ መዓልቲ ኢልካ ማለት እዩ። እዚ ዱዓ እዚ እንድሕር ኢልካ፣ من قال أستغفر الله العظيم الذي لا إله إلا هو الحي القيوم وأتوب إليه እንድሕር ኢሉ ሲ፣ غفر الله له وإن كان فر من الزحف። ያኒ فر من الزحف ማለት ዓቢ ዘንቢ እዩ ጠብዓን ኣብ እስልምና። እሱ ኸዓ ሓደ ሰብ ጅሃድ ክወፅእ እንዳተገብኦ ካብኡ ሃዲሙ ምኻድ ማለት እዩ። ያኒ الفرار من الزحف ማለት። مع إنه ወላ ከምዚ ተገይሩ ሲ ረቢ ክቕፍረሉ እዩ። غفر الله له وإن كان فر من الزحف። ያኒ ካብ ጅሃድ ኣይዋጋእን ኢሉ ተሃዲሙ ከማነይ ረቢ ቅፍረሉ እዩ። ያኒ እዚ ዱዓ እዚ እንድሕር ኢሉ ማለት እዩ። من قال أستغفر الله العظيم الذي لا إله إلا هو الحي القيوم وأتوب إليه غفر الله له وإن كان فر من الزحف ይብል ማለት እዩ። ድሕሪኡ 251፣ وقال صلى الله عليه وسلم، أقرب ما يكون الرب من العبد في جوف الليل الآخر، فإن استطعت أن تكون ممن يذكر الله في تلك الساعة فكن። ኢሉ ሲ ኣላህ ስብሓነ ወተዓላ ሲ ዝቐረበ ዝኾነሉ ግዜ ሲ ኣብ ለይቲ፣ ኣብ ጫፍ ናይ ለይቲ ማለት እዩ፣ جوف الليل፣ መጠረሽታ ቅድሚ ፈጅር ዘሎ ግዜታት ማለት እዩ። ሓደ ሰብ እንድሕር ክኢሉ ከዓ ተሲኡ ረቢ ንኡ ክዝክር ሲ፣ في تلك الساعة فكن። ምክንያቱ ረብል ዓለሚን ሽዑኡ ንዝኾነ ሕቶ ዝሓተቶ በኒ ኣደም ቀፍረለይ ተኢሉ ይቕፍረሉ፣ ካልእ ነገር ዝሓተቶ ተልዩ ይምልሰሉ ማለት እዩ። ስለዚ እዚ ከዓ ፍቱው ግዜ ማለት እዩ። ቁፅሪ 202 ከዓ وقال صلى الله عليه وسلم፣ ረሱል ሰለላሁ ዐለይሂ ወሰለም ከዓ እንታይ ኢሉ ካልኣይ መሊሱ፣ أقرب ما يكون العبد من ربه وهو ساجد فأكثروا الدعاء። ዝቐረበ ሓደ ኣላህ ስብሓነ ወተዓላ ዝቐረበ ዝኾነሉ ግዜ ማለት እዩ። ኣብ ለይቲ ኣብቲ መጠረሽታታት ዘሎ ማለት እዩ፣ ቅድሚ ፈጅር ዘሎ። እዚ ኣላህ ስብሓን ወተዓላ ናብ ሰማእ ልኣርድ ዝወርደሉ ማለት እዩ። እዚ ናይ ረቢ ምቕራብ ማለት እዩ። ሓደ ሰብ ከኣ ናብ ረቢ ቀረባ ዝኾነሉ ከኣ ኣበይ እዩ? ኣብ ስጁድ ሰጊዱ ብታሕቲ ክወርድ እንከሎ፣ ኣብ መሬት ክበጽሕ ክሰጅድ ከሎ፣ ሽዑኡ ከኣ ዝቐረበ ናብ ረቢ ይኸውን ማለት እዩ። ወሊዛሊክ ዱዓ ኣብዝሑ ኢኹም ኣብኡ ኣብቲ ስጁድ ክትገብሩ ከለኹም ኢሉና ማለት እዩ ሰለላሁ ዐለይሂ ወሰለም። وقال أيضا صلى الله عليه وسلم: إنه ليغان على قلبي وإني لأستغفر الله في اليوم 100 مرة ኢሉ ረሱል ሰለላሁ ዐለይሂ ወሰለም። ኣነሲ ነቲ ቀልበይሲ ليغان على قلبي። እንታይ ማለት እዩ ليغان على قلبي ማለት ኢሎም? أي ليغطى ويغشى، والمراد به السهو، لأنه كان صلى الله عليه وسلم لا يزال في مزيد من الذكر والقربى ودوام المراقبة، فإذا سها عن شيء منها في بعض الأوقات أو نسى عده ذنبا عن نفسه ففزع إلى الاستغفار. سبحان الله. ያዕኒ ረሱል ሰለላሁ ዐለይሂ ወሰለም ሕሰብዎ እሞ፣ ያዕኒ ረሱል ሰለላሁ ዐለይሂ ወሰለም غفر له ما تقدم من ذنبه وما تأخر፣ ያዕኒ የብሉን ዘንቢ ረሱል ሰለላሁ ዐለይሂ ወሰለም ኩሉ መቕፉር፣ ያዕኒ ዘንቡ ማለት እዩ። እዚ ኩሉ እንዳሃለዎ ግን ያዕኒ እንታይ ይብል ማለት እዩ? ኣነሲ ልበይ ያዕኒ እንድሕር ረሲዐ ረቢ ኢሉ ማለት እዩ። ያዕኒ ኣይ ረቢ ኣይርስዕ፣ ሳህው፣ ሳህው ማለት እንታይ ማለት እዩ? ያዕኒ ንዕኡ ዓቢ ጌጋ ዝወስዶ ማለት እዩ። እንድሕር ናብ ካልእ ነገር ምስትውዓል ጀሚሩስ ናብ ረቢ ዚክር ዘይገበረ ተኾይኑሲ ከም ዓቢ ዘንቢ ስለ ዝሓስቦ እንደገና የስተቕፍር ማለት እዩ። إنه ليغان على قلبي وإني لأستغفر الله في اليوم 100 مرة፣ 100 ግዜ ኣብ መዓልቲ የስተቕፍር። مع إنه ረሱል ሰለላሁ ዐለይሂ ወሰለም على طول ረቢ ኣይርስዕን እዩ፣ مستحيل። لأنه ግን እቲ يغان ዝብሎ ዘሎ لا يزال في ዚክሪ እንዳገበረ እንዳሃለዎ፣ ሙራቀባ ናይ ረቢ እንዳሃለዎ እንዳኾነ እንዳሃለወ፣ فإذا سها፣ እንድሕር سها ማለት ሲ عن شيء منها፣ ያዕኒ ሓደ ሓደ ግዜስ ናብ ካልእ ነገር እንድሕር ኣቢሉሲ ወይ ረሲዕዎሲ ዓቢ ዘንቢ ገይሩ ይወስዶ ማለት እዩ። ولذلك ንዕኡ ይስንብድ፣ ኣብ እስትቕፋር ይኣቱ ማለት እዩ። ኣስተግፍሩላህ፣ ኣስተግፍሩላህ ኢሉስ 100 ግዜ እስትቕፋር ይገብር ነይሩ ማለት እዩ። صلوات الله وسلامه عليه። فضل التسبيح والتحميد والتهليل والتكبير ከዓ ሕጂ ኣብ 130 ማለት እዩ፣ ኣርእስቲ ናይ እቲ ዱዓ። እዚ ከዓ እንታይ ይብል ማለት እዩ? قال صلى الله عليه وسلم: من قال፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ሓደ ሰብ እንድሕር ኢሉ سبحان الله وبحمده في يوم 100 مرة حطت خطاياه ولو كانت مثل زبد البحر። ያዕኒ ኢሉ እንድሕር ሓደ ሰብሲ ኢሉ ማለት እዩ سبحان الله وبحمده። እዚኣ ቀላል ዱዓ፣ ያዕኒ سبحان الله وبحمده، سبحان الله وبحمده، سبحان الله وبحمده። ግዜ ትወስድ ንኽተጽንዓ ኣይተሸግር። سبحان الله وبحمده في يوم 100 مرة፣ 100 ግዜ እንድሕር ኢሉሲ፣ ያዕኒ ኩሉ ዘንቢ ናሃቱ ይድምሰስ። ولو كانت مثل زبد البحر። زبد البحر ከዓ እንታይ ማለት እዩ? እቲ ዓፍራ ናይ ባሕሪ ዘሎ፣ ያዕኒ ምብዝሑ፣ ኣብነት ብምሉእ እቲ ናይ ዓፍራ ናይ ባሕሪ ዘሎ ሲ ክንድኡ ወላ ዘንቢ ተሃሎት፣ ያዕኒ حطت خطاياه ولو كانت፣ ያዕኒ مثل زبد البحر፣ ያዕኒ ሕሰብዎ ናይ ኩሉ ባሕሪ ተኣኪቡ ዓፍራ ሲ ክንድኡ ዝኸውን ዘንቢ ሒዙ እንድሕር መጺኡስ ኣላህ ስብሓን ወተዓላ ይቕፍረሉ ማለት እዩ። ያዕኒ ነዛ ንእሽተይ ቃል ኢሉ ማለት እዩ፣ سبحان الله وبحمده፣ እዚ ኩሉ ዘንቢ ይቕፈረሉ ማለት እዩ። وقال صلى الله عليه وسلم: من قال لا إله إلا الله وحده لا شريك له، له الملك وله الحمد وهو على كل شيء قدير 10 مرار كان كمن أعتق أربع أنفس من ولد إسماعيل። ያዕኒ ሓደ ሰብ ከኣ እዛ ዱዓ እዚኣ እንድሕር ኢልዋ፣ من قال لا إله إلا الله وحده لا شريك له، له الملك وله الحمد وهو على كل شيء قدير 10 ግዜ እንድሕር ኢልዋሲ ክንዲ ኣርባዕተ أنفس من ولد إسماعيل ማለት እዩ። ዕጥቅ ዝገበረ ማለት እዩ። ካብ ብርነት ዘውፅኦም ወይ ዘድሐኖም እዩ ዝሕሰበሉ፣ ወይ ድማ حرين፣ ያዕኒ ኣሕራር ዝገበሮም፣ ነፃ ዘውፅኦም እዩ ዝሕሰበሉ ማለት እዩ። وقال صلى الله عليه وسلم፣ 256 ዱዓ፣ كلمتان خفيفتان على اللسان ثقيلتان في الميزان حبيبتان إلى الرحمن سبحان الله وبحمده سبحان الله العظيم። እዚአን ቃል እዚአን ከዓ ረሱል ዐለይሂ ሰላም እንታይ ኢሉ? ክልተ ቃላት ቀለልቲ ዝኾና ፈኮስቲ ዝኾና፣ ነየናይ ፈኮስቲ? ንመልሓስ ፈኮስቲ على اللسان، ثقيلتان في الميزان ግን ኣብ ሚዛን ናይ ረቢ ግን ብጣዕሚ ከበድቲ ክብደት ዘለዎን ዓቢ ክብደት ዘለዎን፣ حبيبتان إلى الرحمن ኣላህ ስብሓን ወተዓላ ብጣዕሚ ዝፈትወን ማለት እዩ። حبيبتان إلى الرحمن እንታይ እየን እዚአን ከዓ? سبحان الله، سبحان الله وبحمده، سبحان الله العظيم، سبحان الله وبحمده، سبحان الله العظيم። እታ ናይ መጀመርያ سبحان الله وبحمده، سبحان الله وبحمده ጥራይ ነይራ ማለት እዩ። ሕጂ ግን እዚኣ سبحان الله وبحمده እንታይ ትውሰኸላ? سبحان الله العظيم። እዚኣን ቃላት ክልቲአን እዚአን ብጣዕሚ ተፈተዋ ኣብ ረቢ ማለት እዩ። يعني حبيبتان على الرحمن ንመልሓስካ ቀለልቲ፣ ኣብ ሚዛን ግን ዓብዪ ክብደት ዘለወን ማለት እዩ። وقال صلى الله عليه وسلم: لأن أقول سبحان الله والحمد لله ولا إله إلا الله والله أكبر أحب إلي مما طلعت عليه الشمس. يعني እዚ ዱዓ እዚ ከዓ ረሱል ስ ሰለም እንታይ ኢሉ? ኣነሲ ብጣዕሚ ይፈቱ፣ ደስ ይብለኒ ክብል سبحان الله والحمد لله ولا إله إلا الله والله أكبر أحب إلي مما طلعت عليه الشمس. يعني ካብ ኩሉ ኣብ ኣዱንያ ፀሓይ ዝበረቐትሉ ዝኾነ ነገር ዘሎ ማለት ካብኡ ዝዓበየ ንዓይሲ እዘን ቃላት እዚአን ክብል سبحان الله والحمد لله ولا إله إلا الله والله أكبر። يعني እዚ ሓዲስ እዚ ማዕንኡ ተተረዲእናዮ سبحان الله ረሱል ስ ሰለም ከምኡ ክብል ከሎ لأن أقول سبحان الله والحمد لله ولا إله إلا الله والله أكبر أحب إلي مما طلعت عليه الشمس. يعني ኩሉ ነገር ኣብ ኣዱንያ ዘሎ ማለት እዩ፣ زينة وتفاخر، يعني ገንዘብ፣ ሰበይቲ፣ ቆልዑት፣ يعني ኩሉ፣ يعني كل ما طلعت عليه الشمس ተዝወዳደር ነይሩ ሲ ረሱል ስ ሰለም እዘን ከሊማት እዚአን ምመረፀ ነይሩ። لأنه እዚኣተን እየን ንረቢ ዝዝክርኦ፣ እዚኣተን እየን ረቢ ዝፈትወን ቃላት ማለት እዩ። እምበር ኣብ ኣዱንያ እዚ ኩሉ ኸይሪ፣ እዚ ኩሉ ዱንያ፣ እዚ ኩሉ ዚና፣ እዚ ኩሉ ሻህዋት፣ ዱንያ ልጃህ፣ እዚ ኩሉ ሰብ ዝቃተለላ ዘሎ ኣዱንያ፣ يعني ዝተሓሳሰደላ ዘሎ፣ ክንደይ ዝገብረላ ዘሎ ዱንያ ሲ ካብዚ ኩሉ ሲሉ ረሱል ስ ሰለም እዘን ቃላት እዚአን ንኸብለን ይመርፅ። لأنه እዘን ቃላት እዚአን እየን ንረቢ مما طلعت عليه الشمس، يعني ኩሉ ነገር ማለት እዩ። ካብ ኣዱንያ ብምሉኡ الدنيا وما فيها ሲ ካብአንስ ይመርፅ እዘን ቃላት እዚአን ኢሉ صلى الله عليه وسلم። ስለዚ እስልምና ብጣዕሚ ብናእሽተይ ቃላት፣ ብውሕዳት ቃላት ክንደይ ኣጅሪ ከም ንኣትወሉ፣ ክንደይ ረብል ዓለሚን ዘንብና ከም ዝቕፍረልና እዩ ዝገልፀልና ዘሎ ማለት እዩ። وقال صلى الله عليه وسلم እንታይ ኢሉ ከዓኒ? أيعجز أحدكم أن يكسب كل يوم 1000 حسنة؟ ሓደ ሰብሲ 1000 ዝኸውን ሓሰና፣ يعني ኣጅሪ ንኽኸስብሲ የሸግረኩም ዶ ኢሉ። فسأله سائل من جلسائه: كيف يكسب أحدنا 1000 حسنة؟ ሓደ ካብቶም ኮፍ ኢሎም ዝነበሩ ምስኡ ኢሎሞ፣ ከመይ ገይሩ ሓደ ሰብ 1000 ሓሰና ክረክብ ኢሉ ሓቲቱ ማለት እዩ። قال: يسبح 100 تسبيحة فيكتب له 1000 حسنة أو يحط عنه 1000 خطيئة. سبحان الله. يعني سبحان الله ኢሉሲ يسبح سبحان الله، سبحان الله، سبحان الله ኢሉሲ፣ يسبح 100 ግዜ سبحان الله، سبحان الله እንድሕር ኢሉሲ፣ በዘን 100 سبحان الله ዝበለን 1000 ኣጅሪ ክረክብ ይኽእል ወይ ድማ 1000 ዘንቢ ክድምሰሰሉ ይኽእል። يعني እዚአንሲ ነዚአን ዝገብረንሲ ይስእን ዶ ሰብ እዩ ዝብል ዘሎ ረሱል ስ ሰለም። يعني ገንዘብ ኣይተውፅኣሉ፣ ገለ ኣይትብለሉ፣ ኣብ መልሓስካ ናይ ባዕልኻ ካብ ክንደይ ነገር ሕማቕ ትዛረበሉ፣ ካብ ክንደይ ሕሜት ተብለሉ፣ ካብ ክንደይ ዘይከውን ትዛረበሉ፣ سبحان الله، سبحان الله، سبحان الله، سبحان الله። እዘን ከሊማት እዚአን ዝገለፅናዮ ማለት እዩ። سبحان الله بحمده، سبحان الله بحمده، سبحان الله بحمده، سبحان الله العظيم، سبحان الله، لا إله إلا الله وحده لا شريك له الملك وله الحمد። እዚአን ቃላት እዚአንሲ ክንደይ ኣጅሪ ከም ዘለወን ይገልፀልና ኣሎ ማለት እዩ። ومن قال ኢሉ ከማን ቀፂሉ سبحان الله العظيم وبحمده غرست له نخلة في الجنة። እዚ ከዓ እንድሕር سبحان الله العظيم وبحمده، سبحان الله العظيم وبحمده፣ ኩሉ ማ ሓደ ሰብ سبحان الله العظيم وبحمده ኢሉ ኣብ ጀናሲ ናይ نخلة، يعني نخلة تغرس له نخلة፣ ናይ ተምሪ ኦም ማለት እዩ፣ ይዝረኣሉ። سبحان الله العظيم وبحمده እንተ ኢልና ሕጂ ሓንቲ ናይ ኦም ናይ ተምሪ ትዝራእ ማለት እዩ። يغرس له በቃ ንዑ በዚኣ سبحان الله العظيم وبحمده، سبحان الله العظيم وبحمده، سبحان الله العظيم وبحمده، سبحان الله العظيم وبحمده፣ ኩልማ ከምኡ ትብል ኩልማ ትዝረኣልካ ማለት እዩ። غرست له نخلة في الجنة፣ ኣብ ጀና እዩ ከዓኒ እዚ ነገር እዚ ዝዳለወልካ ማለት እዩ። ኢንቨስት ትገብር ማለት እዩ። وقال صلى الله عليه وسلم: يا عبد الله بن قيس، ألا أدلك على كنز من كنوز الجنة؟ ኢሉ ረሱል ሰለላሁ ዐለይሂ ወሰለም፣ ኣንታ ዓብዱላህ እብኒ ቀይስ፣ ክመልክተካ ዶ ንኢ ከንዝ ናይ ሓደ ካብቲ ናይ ከንዝ ናይ ጀና? ከንዝ ማለት ሲ ዓቢ ነገር፣ ያዕኒ ወርቂ ድዩ፣ ብሩር ድዩ፣ ኣልማዝ ድዩ፣ ከንዝ ይበሃል። ገንዘብ ብዙሕ ድዩ፣ ክኑዝ ይበሃል። ዝኾነ ዓቢ ነገር ምስ ገንዘብን ወርቅን ኣልማዝን ተተሓዘ ከንዝ። ألا أدلك على كنز من كنوز الجنة ኢልዎ። ከመላኽተካ ዶ ንኢ ሓደ ካብተን ናይ ጀና ከንዝ ኢልዎ ማለት እዩ። فقلت: بلى يا رسول الله ኢሉ፣ እወ ያ ረሱሉላህ። قال: قل لا حول ولا قوة إلا بالله። እዚኣ ሕጅስ ቀላል ቃል እያ። ኩሉ ግዜ ኣብ ዝኾነ ነገር قل لا حول ولا قوة إلا بالله። እዚኣ لا حول ولا قوة إلا بالله كنز من كنوز الجنة። ያዕኒ ብጣዕሚ ኣገዳሲ ነገር ማለት እዩ። لا حول ولا قوة إلا بالله። ክሽግረካ ከሎ፣ ዝኾነ ነገር ዘይትኽእሎ ነገር ክመጽእ ከሎ፣ ያዕኒ ኩሉ المناسبات لا حول ولا قوة إلا بالله ምባል ሓደ ከንዝ ካብቲ ናይ ከንዝ ናይ ጀና ማለት እዩ። ብዙሕ ግዜ ንሕና ኩላትና ንዝንግዖ ነገራት እዩ፣ ቀለልቲ ነገራት፣ ቀለልቲ ኣድዕያ፣ ላኪን ክንደይ ነገር ይተርፈና ማለት እዩ። وقال صلى الله عليه وسلم: أحب الكلام إلى الله أربع። ንረቢሲ ኣርባዕተ ቃላት ኣላህ ስብሓን ወተዓላ ዝፈትወን ቃላት ኣለዋ ኢሉ። سبحان الله والحمد لله ولا إله إلا الله والله أكبر لا يضرك بأيهن بدأت። እዚአን ኣርባዕተ ቃላት እዚአን ኣላህ ስብሓን ወተዓላ ዝፈትወንሲ፣ ብዝኾነ ካብኣተን ጀምር። ያዕኒ እንተ ደሊኻ ኣልሓምዱሊላህ ኢልካ ክትጅምር ትኽእል፣ ስብሓንላህ ኢልካ ክትጅምር ትኽእል፣ ላኢላሃ ኢለላህ ኢልካ ወላ ጀምር፣ ኣላሁ ኣክበር ወላ ጀምር። ብዝጀመርካየን እዚአን ኣርባዕተ ቃላት ኣላህ ስብሓን ወተዓላ ዝፈትወን፣ ኣሓብ ልከላም፣ ፍትዋት ዝኾና ኣላህ ስብሓን ወተዓላ ዝፈትወን፣ ስብሓንላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር ላ የዱሩከ ቢኣይሁነ በዳእት። جاء أعرابي إلى رسول الله صلى الله عليه وسلم فقال፣ ሓደ ኣዕራቢ ኸዓ መጺኡ። ኣዕራቢ ማለት ካብቶም ናይ ቅድሚ ሕጂ ዝነበሩ በዱ ማለት እዮም። ኣዕራቢ ይበሃሉ። መጺኡ ንረሱል ስ ሰለም እንታይ ኢልዎ? علمني كلاما أقوله፣ ኣመሃረኒ ኢልዎ፣ ኣምህረኒ ዝብሎ ቃላት ኢልዎ። قال قل፣ ሓቲ ረሱል ስ ሰለም ከዓ ኢልዎ፣ በል ኢልዎ፣ لا إله إلا الله وحده لا شريك له، الله أكبر كبيرا والحمد لله كثيرا، سبحان الله رب العالمين، لا حول ولا قوة إلا بالله العزيز الحكيم. قال فهؤلاء لربي فما لي ኢልዎ። قال قل اللهم اغفر لي وارحمني واهدني وارزقني። ሕጂ እቲ ኣዕራቢ እንታይ ኢልዎ ማለት እዩ? ጠብዓን ቋንቋ ዓረብኛ ዳይሬክት እዩ ዝርድኦም ነይሩ። ከማና ክንደይ ኣንቢብካ ተርጊምካ ኣይኮነን ነይሩ። ቋንቋኦም ስለ ዝኾነ በቲ ቋንቋኦም ቁርኣን ስለ ዝወረደ፣ ማዕና ናይቲ ታእሽሙ እንታይ ይበሃላ እዩ ትርጉሙ፣ ኪልማ ኪልማ፣ ሓርፍ ሓርፍ እቲ ወቅዕ ናሃቱ ይፈልጥዎ እዮም። ግራማቲክ እዚኣ ቀዳመይቲ ከምቲኣ ተኾነትስ እንታይ ማዕናኣ ዓላጡል ኣስተርጓሚ ኣይድልዮም፣ ተፍሲር ኣይድልዮም፣ ዓላጡል እዮም ዝርድኡ ነይሮም። ሕጂ ምስ ከምኡ ምስ በሎ ረሱል ስ ሰለም ዓልመኒ ኢልዎ። ላኢላሃ ኢለላህ በል፣ لا إله إلا الله وحده لا شريك له፣ ብጀካ ኣላህ ስብሓን ተዓላ ሓደ ሸሪክ ዘይብሉ፣ الله أكبر كبيرا፣ ሓደ ጎይታ ዓቢ ካብኡ ዝዓቢ ዘየለ፣ والحمد لله كثيرا፣ ሓምዱሊላህ ድማ ብዙሕ ኣልሓምዱሊላህ ማለት እዩ፣ سبحان الله رب العالمين، لا حول ولا قوة إلا بالله العزيز الحكيم። ሕጂ እንታይ ኢልዎ? እዚአን ደኣ ንረቢ እየን፣ ንዓይ ከ ኢልዎ ማለት እዩ። ያዕኒ እዚ ሲ ክብረት ንረቢ እየን፣ فما لي፣ ንዓይ ከ እንታይ ኢልዎ? قال قل ኢልዎ ረሱል ስ ሰለም ከዓ በል اللهم اغفر لي፣ ንዓይ ድማ غፍረለይ፣ وارحمني፣ ርሓመኒ፣ واهدني፣ መንገዲ ሓቂ ርእየኒ፣ እህድየኒ፣ وارزقني፣ ርዘቐኒ ኢልዎ ማለት እዩ። كان الرجل إذا أسلم علمه النبي صلى الله عليه وسلم። الرسول صلى الله عليه وسلم ከዓ ሓደ ሰብ ከስልም ከሎ እንታይ ይምህሮ ነይሩ? الصلاة، ثم أمره أن يدعو بهؤلاء الكلمات። ሰላት የምህሮ፣ ደሓር ከዓ እዘን ቃላት እዚአን ከዓ ይምህሮ ነይሩ። እንታይ ይብሎ ነይሩ? اللهم اغفر لي وارحمني واهدني وعافني وارزقني። ሓደ ሰብ ረሱል ስ ሰለም ከስልም ከሎ ሰላት ይምህሮም፣ ደሓር ከዓ እዘን ዱዓ እዚኣ ክብሉ ይምህሮም። اللهم اغفر لي وارحمني واهدني وعافني وارزقني። إن أفضل الدعاء ኣልሓምዱሊላህ ወኣፍደሉ ዚክር ላኢላሃ ኢለላህ። እቲ ዝበለጸ ዱዓ ማለት እዩ ኣልሓምዱሊላህ፣ እቲ ዝበለጸ ዚክሪ ኸኣ ላኢላሃ ኢለላህ። ኣልሓምዱሊላህ ያኒ ዓቢ ነገር እዩ። ኣልሓምዱሊላህ ማለት ኣብ ኩሉ ነገር፣ ኣብ ታሕጓስካ፣ ኣብ ሕማቕካ፣ ኣብ ኩሉ ኣልሓምዱሊላህ፣ ንኹሉ ነገር ኣልሓምዱሊላህ ኣለዚ ላ ዩሕመዱ ዓላ መክሩህን ሲዋህ። ሽግር ክበጽሐካ ከሎ ከማን ኣልሓምዱሊላህ ዓላ ኩሊ ሓል፣ ኣልሓምዱሊላህ ክነብዝሕ ኣለና ማለት እዩ። ወኣፍደል ዚክር፣ እቲ ተፈተወ ዝበለጸ ዚክሪ ከኣኒ ላኢላሃ ኢለላህ ማለት እዩ። ኣልባቅያቱ ሳሊሓት ዝበሃላ ከኣኒ እንታይ እየን እዚአን ኣልባቅያቱ ሳሊሓት? ኣልባቅያት ሳሊሓት ጠብዓን ከምቲ ኣላህ ስብሓን ወተዓላ ኣብ ሱረት ልካህፍ 46 ዝበሎ ማለት እዩ። ኣልማል ወልበኑነ ዚነቱ ልሓያት ዱንያ። ኣልማል ወልበኑን ዚነቱ ልሓያት ዱንያ ወልባቅያቱ ሳሊሓቱ ኸይሩን ዒንደ ረቢካ ሰዋበን ወኸይሩን ኣመላ። ኣላህ ስብሓን ወተዓላ እንታይ ኢሉ? ኣልማል ወልበኑነ ዚነቱ ልሓያት ዱንያ። ገንዘብ፣ ውላድ፣ ዚነቱ ናይ ዱንያ ዚና ማለት እዩ፣ ናይ ዱንያ መልክዕ። ከማን ኣልበኑን ያኒ ካሰተን ከኣ ኣወዳት ተልዎ ማለት እዩ። ጠብዓን ኩሉ ግዜ ኣወዳትን ኣጓላትን ሓደ ገይሩ ሰብ ኣይሪኦምን እዩ። ኣልበኑን ጠብዓን እቲ ሰብ ዝፈትዎ፣ ኣላህ ስብሓን ወተዓላ ዝገልጾ ዘሎ እቲ ሰብ ዝፈትዎ ማለት እዩ እምበር፣ ረሱል ሰለላሁ ዐለይሂ ወሰለም ሰለስተ ጓላት ኣዕብይወን፣ ብሓቂ በቲ ዲን ኣዕብይወን ኣብ ጽቡቕ ከብጽሐን ከሎ፣ የውም ልቅያማ ብሰለስቲአን ጓላት ሕርዝ ንጀና ይኣቱ ማለት እዩ። ላኪን በኒ ኣደም ግን ኣወዳት እዩ ዝፈቱ ኖርማሊ። ስለዚ ኣልማል ወልበኑን ዚነቱ ልሓያት ዱንያ ኢሉ። ገንዘብን ውላድ ክህልወካ ብሕልፊ ወዳት ተኾይኖምልካ ዚነቱ ልሓያት ዱንያ። ግን እሱ እቲ ቀንዲ ግን እንታይ እዩ? ወልባቅያቱ ሳሊሓቱ ኸይሩን ዒንደ ረቢከ ሰዋበን ወኸይሩን ኣመላ። እዚአን ባቅያት ሳሊሓት ኣብዚ ዱዓ እዚ ዝገልጸልና ዘሎ ግን እተን ዝበለጻ ማለት እዮም። ለኣኑ መሰሉ ልሓያት ዱንያ እዚኣ፣ ኣዱንያ እዚኣ ኩሉ ሰብ ዝወዳደረላን ዝቀዳደመላን ዘሎ ማለት እዩ። እቲ ዚና ወተፋኹር ውድድር ዝገብሮ ዘሎ ኩሉ ዋጋ የብሉን። ላ ውላድ ወላ ገንዘብ ወላ ሰብኣይ ወላ ሰበይቲ ወላ መሓዛ ወላ ገለ፣ የውም ልቅያማ ላ የንፈዑ ማሉን ወላ በኑን ኢላ መን ኣተ ላህ ብቀልብን ሰሊም። ምንም ኣይጠቕመካን እዩ። ያዕኒ ስብሓንላህ፣ እዚ ኩሉ ንሕና ንደቅና ንገለ ንገለ ንጓየ፣ ንዓና ግን ዝጠቕመና ጽባሕ ንግሆ ኣልባቅያት ሳሊሓት እዩ። ኣላህ ስብሓን ወተዓላ ኣብ ሱረት ሹዓራ ኢሉና፣ የውመ ላ የንፈዑ ማሉን ወላ በኑን ኢላ መን ኣተ ላህ ብቀልብን ሰሊም። ስለዚ እቲ መዓልቲ እቲ ማለት እዩ፣ ጀናን ጀሃነምን ሒሳብ ዝኾነሉ ግዜ ብጀካ እቲ ቀልቢ ሰሊም ዝመጸ ተዘይኮኑ ካልእ ኣይጠቅምን። ኢላ መን ኣተ ላሃ ብቀልብን ሰሊም ወኡዝሊፈት ልጀነቱ ልልሙተቂን ወቡሪዘት ልጀሒሙ ልልጋዊን። ስለዚ ሽዑ ኣብቲ እዋንቲ ጀና ነቶም ተቕዋ ዘለዎም፣ ጀሒም ነቶም ጋዊን፣ ነቶም ጋዋእ ዝኾኑ፣ ጋዊን ዝኾኑ ሰባት ማለት እዮም፣ ነቶም ዝጠፍኡ፣ ነቶም ዘይተኸተሉ ንዓኣቶም እዩ ክኸውን። ስለዚ ኣብቲ እዋንቲ ዝጠቕመካ እቲ ባቅያት ሳሊሓት፣ እዚ ድማ እንታይ እዩ? ባቅያት ሳሊሓት ከኣ እንታይ እዩ? ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር ወላ ሓውላ ወላ ቁወተ ኢላ ቢላህ። እዚአን እየን ኣልባቅያቱ ሳሊሓት ኣብቲ ቁርኣን ዝገለጸልና። ረሱል ሰለላሁ ዐለይሂ ወሰለም ኢሉና ኣልባቅያቱ ሳሊሓት እዚአን እየን። ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር ወላ ሓውላ ወላ ቁወተ ኢላ ቢላህ። እዚአን እየን ዝጠቕማና የውም ልቅያማ እምበር ካልእ ወላ ሓንቲ ይጠቅምን እዩ። كيف كان النبي يسبح؟ كيف كان النبي صلى الله عليه وسلم يسبح؟ ረሱል ሰለላሁ ዐለይሂ ወሰለም ሲ ከመይ ገይሩ እዩ ተስቢሕ ዝገብር ነይሩ ዝብል ጥያቄ ማለት እዩ። عن عبد الله بن عمر رضي الله عنهما قال፣ ዓብዱላህ ብን ዑመር ሲ ክልቲኦም رضي الله عنهم جميعا، رأيت النبي صلى الله عليه وسلم፣ ርእየዮ ረሱል ሰለላሁ ዐለይሂ ወሰለም يعقد التسبيح بيمينه፣ ተስቢሕ ሲ ብኢዱ ክገብር፣ ብየማናይ ኢዱ ርእየዮ ኢሉ ማለት እዩ። ሱብሓነላህ፣ ሱብሓነላህ ክብል፣ يعقد التسبيح بيمينه። من أنواع الخير والآداب الجامعة ከኣኒ፣ إذا كان جنح الليل أو أمسيتم فكفوا صبيانكم فإن الشياطين تنتشر حينئذ، فإذا ذهب ساعة من الليل فخلوهم وأغلقوا الأبواب واذكروا اسم الله فإن الشيطان لا يفتح بابا مغلقا وأوكوا قربكم واذكروا اسم الله وخمروا آنيتكم واذكروا اسم الله ولو أن تعرضوا عليها شيئا وأطفئوا مصابيحكم ኢሉ ማለት እዩ። እዚ ዱዓ እዚ ከዓኒ እዚ ሓዲስ እዚ ጠብዓን እዚ ኣዳብ እንዲ ዝብል ዘሎ፣ ለይቲ ወይ جنح الليل፣ ያኒ ኣብ ከም ምሸት ክኸውን ከሎሲ፣ أو أمسيتم فكفوا صبيانكم፣ ያኒ ደቅኹም ይኣትዉ፣ ኣብ መቕሪብ እዋን ክኸውን ከሎ ደቅኻ ትእትዎም ማለት እዮም። ምኽንያቱ فإن الشياطين تنتشر حينئذ፣ ኣብቲ እዋን እቲ ሲ ሸያጢን ዝብተንሉ ግዜ ስለ ዝኾነ፣ ስለዚ ድሕሪኡ፣ فإذا ذهب ساعة من الليل فخلوهم፣ ያኒ ድሕሪ ሰዓት ሕልፍ ምስ በለ ጸገም የለን ማለት እዩ። ኣብቲ መቕሪብ እዋን ግን ትእትዎም፣ ወኻሰተን ቆልዑት ከኣ ኣብ ደገ ጸኒሖም ብዙሕ ነገራት ርስሓት ኣብ እግሮም ኣብ ገለ ኣብቲ ክዳኖም ክሕዙ ስለ ዝኽእሉ፣ ሸያጢን ከኣ ናብኣቶም ኣብ ረሳሕ ነገር ስለ ዝዕለቁ፣ ንዑ እዩ ከኣ እቲ ንዓኣቶም ቀልጢፍካ ምእታዎም ተፈትዩ ማለት እዩ። وأغلقوا الأبواب፣ ማዕጾታትካ ከኣ ተዓጻጹ ማለት እዩ። ኣብቲ እዋን እቲ ብስሚላህ ኢልካ ተዓጽዎ፣ ምኽንያቱ ሸያጢን ክኣትዉ ይኽእሉን እዮም። እንድሕር ብስሚላህ ዝብል ኢልካ ዓጺኻዮ፣ ፈጺሞም ክኸፍትዎ ይፍትኑ ክኣትዉ እሞ ከመይ ጌርና ክንከፍቶ ኢሎም ይኣብዮም ክኸፍትዎ ኣይክእሉን እዮም። ብስሚላህ ኢሉ ተተዓጽዩ ማለት እዩ። لا يفتح بابا مغلقا፣ ያኒ ክዓጽዎ ኣይክእሉን እዮም ብስሚላህ ዝተበለ ማለት እዩ። ስለዚ ዚክር ናይ ረቢ ክትገብር ከም ዘለካ፣ እዚ ኣቑሑትካ ከኣ ትኸዳድኖ፣ መግቢ ይኹን ወላ ማይ ተልዩ ከኣ ትኸዳድኖ። واذكروا اسم الله፣ ናብ ኩሉ ነገር ከኣ ዚክር ሹም ናይ ረቢ ክንዝክር ከም ዘለና ብስሚላህ እንዳበልና ማለት እዩ። ولو أن تعرضوا عليها شيئا፣ ዝኾነ ነገር ዝበለጸ ብስሚላህ ክንብል ማለት። وأطفئوا مصابيحكم፣ ለይቲ ክኸውን ከሎ ከዓኒ ሽምዓ እንድሕር ኮይኑ ልቺ ድዩ ወላ ገለ ምጥፋእ ከዓኒ ብጣዕሚ ፍቱው ማለት እዩ። ንምንታይ? ሰብ ደቂሱ እንድሕር ሽምዓ ገዲፉ ወይ ገለ ኤሌክትሪክ ገዲፉ ክቃጸል ስለ ዝኽእል من السنة ማለት እዩ። እዚ ሕጂ من باب الندب ማለት ፍቱው ዝኾነ ነገር እዩ እምበር፣ እንተዘይጌርካዮ እንተረሲዕካዮ እውን ጸገም የብሉን። ላኪን እዚ من السنن المحبوبة يعني المندوبة ንክንገብሮ እዩ ዘዘኻኽረና። وطبعا ኩሉ ረሱል صلى الله عليه وسلم ዝበለና ግበርዎ ጠቕሚ ኣለዎ ማለት እዩ። ለኣኑ ብሕልፊ ማዕጾ ክትዓጻጽዎ ከለኻ ፍኒስትራ ይኹን ወላ ገለ መጺኡ ክኸፍቱ ይፍትኑ እሞ خلاص እንታይ ይብሉ? لا مبيت، أي يعني لا سلطان لنا على المبيت፣ ክንኣቱ ክንሓድር ኣብዚ ገዛ እዚ ኣይንኽእልን ኢና ይብሉ ማለት እዩ። ክትኣቱ ከለኻ ብስሚላህ ትብል። وكذلك ልክዕ እዚ ምሳሌ እዚ ከመይ ማለት እዩ? إذ قال الرجل حتى ወዲ ተባዕታይ ምስ ሰበይቱ ክራኸብ ከሎ እንታይ ይብል ማለት እዩ? اللهم جنبنا الشيطان وجنب الشيطان ما رزقتنا ኢልካ ዱዓ እንተጌርካ ልክዕ ነቲ ዝውለድ ቆልዓ ከኣ ካብ ሸይጣን ሕርዝ ይኸውን፣ ካብ ሸይጣን ይድሕን ማለት እዩ። كذلك شبه هذا مما هو مشهور في الأحاديث፣ ኣብቲ ኣሓዲስ ገሊጽዎ ዘሎ ማለት እዩ። لذلك እስልምና ኩሉ ካብ መጀመርያ ስጋብ መጠረሽታ ዚክር ኣላህ ስብሓን ወተዓላ ከም ዝፈተዎ ከምቲ መጀመርያ ክንጅምሮ ከለና ዝገለጽናዮ ማለት እዩ። ፈድሊ ዚክር እዚ ሕስኑል ሙስሊም ካብ መጀመርያ ስጋብ መጠረሽታ ገሊጽናዮ ዘለና ወይ ተርጒምናዮ ዘለና ብትግርኛ ማለት እዩ። نسأل الله سبحانه وتعالى أن يتقبل منا ومنكم። ንዓይ እውን ረቢ ኣጅሪ ይቁጸረለይ፣ ንዓኻትኩም እውን ተጠቒምኩም ክትኮኑ ንረቢ ይልምን ማለት እየ። ለኣኑ እዚ እጅትሃድ እዩ። ወጠብዓን ብዙሕ ጉድለታት ክህልዎ እዩ። ለኣኑ ንሕና በኒ ኣደሚን ስለ ጎደሎታት ስለ ዝኾንና ማለት እዩ። ኣላህ ስብሓን ወተዓላ ኢሉና፣ فاذكروني أذكركم واشكروا لي ولا تكفرون يا أيها الذين آمنوا اذكروا الله ذكرا كثيرا። وكذلك ከማን ኢሉና፣ والذاكرين الله كثيرا والذاكرات أعد الله لهم مغفرة وأجرا عظيما። واذكر ربك في نفسك تضرعا وخيفة ودون الجهر من القول بالغدو والآصال ولا تكن من الغافلين። نسأل الله سبحانه وتعالى ካብቶም ረቢ ዘከርቲ ኩሉ ግዜ ይግበረና። ለኣኑ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ مثل الذي يذكر ربه والذي لا يذكر ربه مثل الحي والميت። ሓደ ሰብ ረቢ ዝዝክርን ንረቢ ዘይዝክርን ሲ፣ እቲ ረቢ ዝዝክር ከም ኣብ ህይወት ዘሎ እዩ፣ እቲ ረቢ ዘይዝክር ከኣ ከም ሙት እዩ ዝሕሰብ ኢሉ ረሱል ሰለላሁ ዐለይሂ ወሰለም። ወከዛሊካ እንታይ ኢሉና? ألا أنبئكم بخير أعمالكم وأزكاها عند مليككم وأرفعها في درجاتكم وخير لكم من إنفاق الذهب والورق وخير لكم من أن تلقوا عدوكم فتضربوا أعناقهم ويضربوا أعناقكم؟ قالوا بلى. قال ذكر الله። ያዕኒ ካብዚ ኩሉ ሲ ካብ ኣዱንያ ወማ ፊሃ፣ ካብ ጅሃድ፣ ካብ ኩሉ ነገር፣ ካብ ገንዘብን ወርቅን ተውፅእ፣ ካብ ክንደይ ነገራት ትገብሮሲ ኣየናይ እዩ ዝበለፀ ስራሕ ዶ ክነግረኩም ኢሉ ረሱል ሰለላሁ ዐለይሂ ወሰለም። እንታይ እዩ ያ ረሱሉላህ ኢሎሞ፣ ዚክሩላሂ ተዓላ። ስለዚ ኣላህ ስብሓነ ወተዓላ እውን ኢሉና፣ ዘክሩኒ ኣይትረስዑኒ ኢሉና። የቁሉ ላሁ ተዓላ ኣይደን፣ ኣና ዒንደ ዘኒ ዓብዲ ቢ ወኣና መዓሁ ኢዛ ዘከረኒ፣ ፈኢን ዘከረኒ ፊ ነፍሲሂ ዘከርቱሁ ፊ ነፍሲ፣ ወኢን ዘከረኒ ፊ መለኢን ዘከርቱሁ ፊ መለኢን ኸይርን ሚንሁም፣ ወኢን ተቀረበ ኢለየ ሽብረን ተቀረብቱ ኢለይሂ ዚራዓን፣ ወኢን ተቀረበ ኢለየ ዚራዓን ተቀረብቱ ኢለይሂ ባዓን፣ ወኢን ኣታኒ የምሺ ኣተይቱሁ ሃርወላ። ኣላህ ስብሓነ ወተዓላ ኸዓ ኢሉ፣ ኣነሲ ልክዕ ከምቲ ንዓይ ዝሓስበኒ እየ ዝኾነሉ። እንድሕር ዘኪሩኒ በይኑ ምስ ነፍሱ፣ ምስ ነፍሰይ ይዝክሮ ኢሉ ኣላህ ስብሓነ ወተዓላ። እንድሕር ኣብ እኩብ ሰብ ዘኪሩኒ ድማ ኣነ ካብቲ ናቱ ዝበለጸ እኩብ ከኣን ይዝክሮ ንዕኡ። እንድሕር ተቀረባ ብሽብር፣ ብስድር ናይ ኢድ እንድሕር መጺኡኒ ኣነ ከኣን ብናይ ኢድ ሙሉእ ኢድ ይቐርቦ እየ። እንድሕር ብዚራዕ ከዓ ብክልተ ኢዱ ዝርግሕ ከዓ እንተ መጺኡኒ ከዓ ኣነ ከዓ ባዕ ክመጾ ኢሉ። እንዳ ጎየ እንድሕር እንዳኸደ መጺኡኒ ኣነ እውን ጎየ ክመጾ ኢሉ ኣላህ ስብሓነ ወተዓላ። ያዕኒ ስጋብ ክንደየናይ ኣላህ ስብሓነ ወተዓላ ኣብ ሓደ ሰብ ብዚክሪ ናይ ረቢ ዘለዎ ትጽቢት ዓቢ ነገር እዩ። እሞ በዚ ብከምዚ ዱዓ እዚ፣ በዚ ዚክሪ እዚ፣ በቲ ረሱል ሰለላሁ ዐለይሂ ወሰለም ዱዓ ኣገባብርኡ ኣብዚ ደምዲምናዮ ኣለና። أسأل الله سبحانه وتعالى أن يغفر لي ولكم ويرحمنا برحمته. اللهم إني أمتك ابنة عبدك ابنة أمتك ناصيتي بيدك ماض في حكمك عدل في قضاؤك أسألك بكل اسم هو لك سميت به نفسك أو أنزلته في كتابك أو علمته أحدا من خلقك أو استأثرت به في علم الغيب عندك أن تجعل القرآن ربيع قلبي ونور صدري وجلاء حزني وذهاب همي. اللهم اجعل في قلبي نورا وفي سمعي نورا وفي بصري نورا وعن يميني نورا وعن شمالي نورا ومن بين يدي نورا ومن خلفي نورا ومن فوقي نورا ومن تحتي نورا واجعل لي نورا وأعظم لي نورا. اللهم اغنني بالعلم وزيني بالحلم وأكرمني بالتقوى وجملني بالعافية. اللهم إني أسألك علم الخائفين منك وخوف العالمين بك ويقين المتوكلين عليك وتوكل الموقنين بك وإنابة المخبتين إليك وإخبات المنيبين إليك وشكر الصابرين لك وصبر الشاكرين لك ولحاقا بالأحياء المرزوقين عندك. اللهم اهدني وسددني. اللهم إني أسألك الهدى والسداد. اللهم ألهمني رشدي وأعذني من شر نفسي. اللهم انفعني بما علمتني وعلمني ما ينفعني وزدني علما. اللهم إني أسألك علما نافعا وأعوذ بك من علم لا ينفع. اللهم ثبتني واجعلني هاديا مهديا. اللهم لك أسلمت وبك آمنت وعليك توكلت وإليك أنبت وبك خاصمت. أعوذ بعزتك لا إله إلا أنت أن تضلني. أنت الحي الذي لا يموت والجن والإنس يموتون. اللهم اهدني لأحسن الأخلاق لا يهدي لأحسنها إلا أنت، واصرف عني سيئها لا يصرف عني سيئها إلا أنت. اللهم كما أحسنت خلقي فأحسن خلقي. اللهم فالق الحب والنوى ومخرج الحي من الميت ومخرج الميت من الحي، فالق الإصباح وجاعل الليل سكنا والشمس والقمر حسبانا، يا من جعل لنا النجوم لنهتدي بها في ظلمات البر والبحر. اللهم جلت قدرتك وتعالت حكمتك وتبارك اسمك وتعالى جدك ولا إله غيرك. اللهم إني أسألك بأن لك الحمد لا إله إلا أنت المنان بديع السماوات والأرض ذو الجلال والإكرام يا حي يا قيوم. اللهم ارزقنا رزقا يزيدنا لك شكرا وإليك فاقة فقرا وإليك فاقة وفقرا وبك عمن سواك غنى. اللهم اجعل أوسع رزقك علي عند كبر سني وانقطاع عمري. اللهم إني أسألك من فضلك ورحمتك فإنه لا يملكها إلا أنت. رب لا تذرني فردا وأنت خير الوارثين. رب هب لي من الصالحين. اللهم قنعني بما رزقتني وبارك لي فيه واخلف علي كل غائبة لي منك بخير. ربنا هب لنا من أزواجنا وذرياتنا قرة أعين واجعلنا للمتقين إماما. يا من تسبح له السماوات بنجومها وأبراجها والأرض بسهولها وفجاجها والبحار بأحيائها وأمواجها والجبال بقممها وأوتادها والأشجار بفروعها وثمارها والسباع في ولاتها والطير في وكناتها. يا من تسبح له الذرات على صغرها والمجرات على كبرها. يا من تسبح له السماوات السبع والأرض ومن فيهن وإن من شيء إلا يسبح بحمده. يا من خلق الأرض والسماوات العلى، يا رحمانا على العرش استوى، يا من له ما في السماوات وما في الأرض وما بينهما وما تحت الثرى، يا من يعلم السر وأخفى، يا من له الأسماء الحسنى، يا من مع عباده يسمع ويرى، يا من أعطى كل شيء خلقه ثم هدى. أنت البارئ بالإحسان من قبله توجه العابدين، وأنت البادئ بالعطايا قبل طلب الطالبين، وأنت الوهاب. اللهم إني أسألك الجنة وما قرب إليها من قول وعمل، وأعوذ بك من النار وما قرب إليها من قول وعمل. رب ابن لي عندك بيتا في الجنة. اللهم إني أسألك رضاك والجنة، وأعوذ بك من سخطك والنار. اللهم أحسن عاقبتنا في الأمور كلها، وأجرنا من خزي الدنيا وعذاب الآخرة. ربنا اصرف عنا عذاب جهنم، إن عذابها كان غراما. ربنا إننا آمنا فاغفر لنا ذنوبنا وقنا عذاب النار. اللهم إني أسألك الجنة وأستجير بك من النار. ربنا وآتنا ما وعدتنا على رسلك ولا تخزنا يوم القيامة إنك لا تخلف الميعاد. اللهم حاسبني حسابا يسيرا. اللهم إنا نعوذ بك أن نشرك بك شيئا نعلمه ونستغفرك لما لا نعلمه. اللهم إني أعوذ بك من جهد البلاء ودرك الشقاء وسوء القضاء وشماتة الأعداء يا سميع الدعاء. اللهم إني أعوذ بك من عذاب جهنم ومن عذاب القبر ومن فتنة المحيا والممات ومن فتنة المسيح الدجال، وأعوذ بك من المآثم والمغرم. اللهم إني أعوذ بك من فتنة النار وعذاب النار وفتنة القبر وعذاب القبر وشر فتنة الغنى وشر فتنة الفقر. اللهم إني أعوذ بك من شر فتنة المسيح الدجال. آمين، آمين. وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.